ቻነል ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ኣርእስቲ እምበኣር ንጅሮ ዲ ጣልያን ንቢንያምን ትምልከት ኣርእስቲ እያ ወይ መልእኽቲ እያ ክትከውን። ቢኒ፣ ቢንያም ግርማይ፣ ኣብ ዝሓለፈ ጅሮ ዲ ጣልያ ብሓፈሻ ድማ ኣብ 2022 ዝጸሓፍካዮ ታሪኽ፣ ዝገበርካዮ መስተንክር ተዛሪብካን ነጊርካን ኣይከኣልን እዩ። ስለዚ ኣመስጊነ ንኣመስገንቲ ኣሕሊፈ ሂበካ ኣለኹ። ብፍላይ ናይ ትማሊ ስቴጅ 10 ዝገበርካዮ ተኣምራታዊ ስራሕ፣ ፍሉይ ታሪኽ ምስራሕካ ድማ ነቲ ኩሉ ክትገብሮን ክትሰርሖን ዝጸናሕካ፣ ከተርእዮ ዝጸናሕካ ብቅዓት ናብ ዝለዓለ ጥርዙ ኣደይብካዮ። ስለዚ ትማሊ ብዘጋጠመ ብምሉእ ህዝቢ ኣፍሪቃ ክብል እኽእል፣ ንኹሉ እኳ ክውክል ኣይክእልን እየ፣ ግን ብዙሕ ህዝቢ ኣፍሪቃ፣ ብዙሕ ህዝቢ ኤርትራ ብምሉእ እንተዘይበልኩ ብሓጎስ ፍንጭሕ ኢሉ ከም ዝሓደረ ክሕብረካን ክሕብርን ይፈቱ። ንዓይ ሓዊስካ እታ ናይ መወዳእታ ዋን ቱ ዋን ክሊፕ ከምዚኣ ትሪእዋ ዘለኹም ናይ ቫንደርፖልን ናይ ቢንያምን ዝተገበረ ቅጽበታዊ ውድድር ንታሪኽ ገዲፍናዮ ኣለና። It was one of the most iconic ውድድር ርብርብ ናይ ክልተ ወርልድ ክላስ ዝኾኑ ኣትለታት ወይ ከዓ ተቐዳደምቲ። ብዙሓት ኮሜንቴታርስ ድማ መግለጺ ቃላት ዝሰኣኑሉ እውን እዩ ነይሩ። ስለዚ ቢንያም ዘመዝገብካዮ ዓወት፣ ዘመዝገቦ ዓወት ልዕሊ ንዓና ንኤርትራውያን ንሙሉእ ኣፍሪቃ ሓሊፉ ሙሉእ ዓለም ጫውጫው ዘበለን ዘዛረበን እዩ። ልዕሊ ኩሉ ድማ ኢቭን እቲ ንሱ ዝሰዓሮ ቫንደርፖል ዝገበሮ ናይ ስፖርታዊ ናይ ሪል ካራክተር ናይ ስፖርት ድማ ዝያዳ ይሕጉሰካ። ሰብ ናይ ብሓቂ ኩሉ ክስዕር እንዲ ዝደሊ ብሓቂ ብቅኑዕ መንገዲ ኣብታ መዓልቲ እቲያ ካልእ ሰብ ክስዕረካ ከሎ ግን የስ ጽቡቕ ስራሕ ሰሪሕካ ምባል እቲ ዝለዓለ ካራክተር ናይ ስፖርታዊ ወይ ከዓ ባህሪ ናይቲ ጥዑይ ስፖርታዊ መንፈስ ዘለዎ ተወዳዳሪ ወይ ኣትለት ምዃኑ ክንርኢ ክኢልና ኣለና። ስለዚ ቫንደርፖል ድማ ንቢንያም ናይ ብሓቂ ጅግና ብምባል እንኳዕ ሓጎሰካ ክብሎ ምኻሉ ኣዝዩ ደስ ኢሉና። ትማሊ ድማ ብዛዕባኡ ክንዛረብ ውዒልናን ሓዲርናን። ኣብታ ዘረባ ናተይ ነታ ቪድዮ ናይ ትማሊ እናመላእክዋ ከለኹ ኦልሬዲ ፕረስ ኮንፈረንስ ናቱ ኣብ ኮምፒውተረይ ይርኢ ነይረ። ንዕኡ እናረኣኹ ከለኹ እታ ኢቨንት ከተጋጥም ከላ ሽዓ ርእየያ። ብጣዕሚ ድማ ሰንቢዳትኒ። ግን ክሳብ ክንዱ ኣይትኸብድን ብምባል ክጠቕሳ እውን ኣይደለኹን። I was really sorry በቲ ዘጋጠመ፣ ምኽንያቱ ሓደ ካብቲ መኻልፍ ክኸውን ዝኽእል ናይ ህይወት ዘይትጽበዮ መኻልፍ እውን ከም ዘሎ ኣብ ህይወት ድሮ ሓደ ኣብነት ርኢኻ ኣለኻ ቢንያም፣ ርኢና ኣለና ንሕና እውን። እዛ ኣይትጽበዮን ኢኻ። ስለዚ እንታይ ይበሃል፣ ነንበሳ ቀቲልካ መጺኻ እሾኽ ወጊኡ ክቐትለካ ከም ዝኽእል ምፍላጥ ኣገዳሲ እዩ። ስለዚ ህይወት ንኹሉ ዘማልአት እያ። ስለዚ ኩሉ እቲ ክገብሮ ዝኸኣለን ዝገበሮን ኩሉ ኮሪዕናሉን ተሓጒስናሉን ኢና። ሓንቲ ግዜ ዘይኮነኻ ኣብ ኩሉ 10 ውድድራት ናይ ጅሮ ዲ ኢጣልያ ኣብተን ቀንዲ ንዑ ዝምልከታ ዝነበራ ጌምስ ድማ ኣብ ቶፕ ፋይቭ ብተደጋጋሚ መዓጾ ክኩሕኩሕ ብምጽናሕ እዩ ትማሊ እታ ጥርዚ ሃሪምዋ። ኣብታ ጥርዚ ከሎ እዚኣ ድንገት ምግጣማ ብክልተ ክንሪኦ ንኽእል። እዚ ሕጂ ካብዛ ሞሜንት እዚኣ ዝብሎ ፕሊስ ንቢንያም ትፈልጥዎ እንተኮይንኩም ከተብጽሑለይ ሓደራ ይሓትት። ምክንያቱ እዚ ምኽሪ እዚ ከድልዮ ስለ ዝኽእል ንእሽተይ ስለ ዝኾነ ከም ዓቢ ሓዉ ክቦ ዝኽእል ምኽሪ እውን ክኸውን ስለ ዝኾነ። So መጀመርታ እዚኣ ኣጋጢማትካ ዘላ ሕጂ ነዚ ጅሮ ዲ ኢጣልያ ኣብቲ ዝለዓለ ጥርዙ ከለኻ ዘጋጠመትካ ዕንቅፋት ከተሕርቐካን ከተጉህየካን ከም ትኽእል ከም ርዱእ ንወስዶ፣ ንዓና እውን ከምኡ ስለ ዝኾነ። ሎሚ መድረኽካ እዩ ነይሩ ስቴጅ 11፣ ሎሚ እውን ታሪኽ ክሰርሓሉ ትኽእል ዝነበርካ መድረኽ ምዃኑ ንፈልጥ ኢና። But forget all this thing። እንታይ ዝብል እምነት ኣለናኒ? Everything happens for a reason። ኩሉ ዘጋጥም ምኽንያት ኣለዎ። ኣምላኽ ዘጋጥም ነገራት ኩላቶም ብምኽንያት እዩ ዝገብሮም። ብርግጽ ኣብዛ ሞመንት እዚኣ ብኸምዚኣ ካብዚ ጸወታ እዚ ክትዕንቀፍ ድዩ ምኽንያት ነይሩ? ኣይኮነን። እዚኣ ሕጂ ኣጋጢማትካ ዘላ ግን ንዝለዓለ ደረጃ ንኽትድይብ ክትሕግዘካ ትኽእል እያ። በዚ ሕጂ ዝዛረቦ ንዕኡ ሓሲብካሉን ብኡ መንገዲ ካብኡ ዝበልጽ ነገራትን ክትገብር ተጀሚርካ። መጀመርያ ኣብ ጅሮ ዲ ኢጣልያ እታ ሕመረት ሃሪምካያ ኣለኻ። እታ ኮር ክትከውን ትግባእ ስቴጅ ዊን ሃሪምካያ ኣለኻ። ኣብታ ማልያ ናይ ተወዳደርቲ ናይ ስፕሪንተርስ ድማ ጽቡቕ ዝኾነ ነጥቢ ሒዝካ ኣለኻ። ስለዚ ኦልሬዲ ሕጂ ኣብ 2020 ዝለዓለ ቦታታት በጺሕካ ስለ ዘለኻ፣ እዛ ዕንቅፋት ትመጸካ ዘላ ሪፍሌክት ንክትገብር እታ ዝዓበየት ነጥቢ ኮይና ትስምዓኒ። ስለምንታይ? ነብስኻ ንድሕሪት መጺኻ ቸክ ንክትገብር። ምኽንያቱ ኣብ ሓጺር ግዜ ዓቢ ዝና፣ ዓቢ ዕቤት፣ ዓቢ ብዓለም ደረጃ ቆላሕታ ረኺብካ ኣለኻ። ስለዚ ምስትውዓል ከድልዮ እዩ። ካብዚ ሕጂ ትኸዶ ወዲ 21 ዓመት ከም ምዃን መጠን ምስትውዓል ከድልዮ እዩ። ናበይ ገጽካ ትንቀሳቐስ ምፍላጥ ኣድላይ እዩ። ሶ ናተይ ምኽሪ ከም ሓውኻ፣ ካብኡ ዝበልጽ ምኽሪ እውን ክትሰምዕ ትኽእል ኢኻ፣ ግን ንእሽተይ ምኽሪ ናተይ እንታይ ምበልኩ? መጀመርያ ክሳብ ኣብዚኣ ዘብጽሓትካ እንታይ እያ እንተ ኢልና ክእለትካ። ስለዚ ቀንዲ ፎከስ ናትካ ኣብ ሜድያ ዘይኮነ ኣብ ክእለትካ ክኸውን ኣለዎ። Build your craft። ነቲ ክእለትካ፣ ነቲ ብቅዓትካ መልምሎ፣ ናብ ዝለዓለ ደረጃ ደይቦ። ፎከስ ናትካ ኣብኡ ይኹን። ዘለናዮ ዘበን ብቐሊሉ ብዓወትካ ኣስኪሩ ካብቲ ዕላማኻ ከውጽኣካን ናብ ካልእ መንገዲ ክወስደካን ዝኽእል እዩ። ከም ኣምላኽ መጠን፣ ካብ ሰብ ዘይኮነስ ከም ኣምላኽ ከኽብረካ ዝኽእል ኦድየንስ ወይ ህዝቢ ከጋጥመካ እዩ። ሓደራ፣ ንዓኻ እታ እንኮ ምንጪ ናይዚ ኩሉ እታ ጸወታን እታ ስፖርትን እታ ሳይክልን እያ። Focus on that. So this is very, very important. እሱ እንድሕር ሒዝካ ንዓመታት ክትቅጽል ኢኻ። እዚ ናይ ሕጂ ዓወት መጀመርታ እዩ። ከየስክረካ ሓደራ ተጠንቀቐላ እዚኣ። ካልኣይቲ ነጥቢ፣ be humble but confident። ትሕትና ልዕሊ ማንም ከድልየካ እዩ። ትሑት ክትከውን ክትክእል ኣለካ። እዚ ማለት ድማ ድሮ ኣብዛ መልእኽቲ ሎሚ ዝተሰደደት ትርእይዋ ዘለኹም ራእይዋ እዚኣ። So yeah, first I say thanks to all my team, thanks to all the staff, thanks to everybody that was with Intermarché. It was yesterday unbelievable. You know, the team did almost 99% until the beginning, since the finish. I'm really happy about the team, what they did. Everybody, they are super motivation before the start, in the start, during the race, after the race. We really help each other. We support each other. So this is really good atmosphere. Yeah, I'm really happy to work with the team, to stay as a teammate with all well of the team, staffs, members, everybody. They are super happy. I say congrats. This victory is not only for me, for all the team. What they support me, they push me. So this is also part of our success in Intermarché. So yeah, we are still in the beginning. So for sure, for the future, we will continue more victory. And then yeah, thanks to everybody. Yesterday when I arrived after the hospital, the bad moment, I enjoy a bit with my teammate, with the staff, everybody. I'm also happy now. I was a bit sad about that happened with the champagne, but yeah, when I come back in my hotel, they are super happy. Also, they are a bit afraid, but yeah, when I looks okay, we really enjoyed. I'm happy. But today, luckily, I didn't start the race because still my eyes is, I need some rest to give more power to the eye. So yeah, just looking forward for the next season. And thank you to everybody support me, push me. So I'm okay now. Yeah, see you soon. So ኣብዛ መልእኽቲ ናይ ስንብታ ናቱ ብምሉእ እቲ ክረዲት ናብቶም ቲም፣ ናቶም ስራሕ፣ ናቶም ደገፍ ከም ምዃኑ ገሊጹ ኣሎ። እዚ ሃምብልነስ ወይ ትሕትና ዝበሃል እሱ እዩ። ኣነ እየ ከምኡ ገይረ፣ ናተይ እዩ፣ ጅግና እየ ምባል ዘይኮነስ፣ ቲም ናተይ ሰሪሖምለይ ምባል። ዓለም ድማ ነዚያ ትፈቱ። ሃምብል ካራክተር ዘለዎም ሰባት ንነዊሕ ክቕጽሉ፣ ንነዊሕ ሌጀንድስ ኮይኖም ክነብሩ ይኽእሉ እዮም። ዕቡያት ሰባት ንግዚኡ ክዕወቱ ይኽእሉ፣ ይወድቁ እዮም፣ ይጽልኡ እዮም ድማ። ስለዚ ብኹሉ ፖይንት ትሕትና ኣገዳሲ እዩ። ግን be confident። ትሕትና ናይ ዓድና ኩሉ ግዜ ርእስኻ እናነንካ፣ በቃ ዋይ ወሪዱኒ፣ እንታይ ገባሪ ኮይና፣ እንታይ ገይረ? No። እቲ ቲም ናትካ ሰሪሕልካ እዩ። But you did። እቲ ዝዓበየ ስራሕ ንስኻ ኢኻ ሰሪሕካዮ። ንስኻ ኢኻ ነታ ቅጽበታዊ ውድድር ስዒርካያ። ስለዚ ናትካ ቦታ ድማ ምፍላጥ ጽቡቕ ጌርካ እንዲኻ ትገብሮ ዘለኻ፣ still maintain that። ነቲ ቲም ክብሪ ናቱ ሃቦ፣ ናትካ ክብሪ ድማ ሓሉ። Very important። ኮንፊደንት ክትከውን ኣለካ። You are already። ናይ ቋንቋ ምልከትካ፣ I really love it. I'm very proud of it። ብዛዕባኡ ካልእ ኣርእስቲ ክገብር እየ፣ because ካብኡ ክንመሃሮ ንኽእል ብዙሕ ስለ ዘሎ፣ ንሕና ክንሕግዞ ንኽእል እውን ስለ ዘሎ። ስለዚ very, very good። ዝቕጽል ነጥቢ፣ እዚ ትሕትና ዝብሎ ዘለኹ ንኣብነት ንመን ከም ኣነ ኣብ ስፖርትስ፣ ዝተፈላለየ ስፖርትስ እቲ ዝለዓለ ብትሕትንኡ ዘድንቖ እንተሎ ሮጀር ፌደረር እዩ። ሮጀር ፌደረር ስዊሳዊ እዩ። ኣብ ቴኒስ ነቲ ስፖርት ጥራይ ዘይኮነሲ ንዕኡ ጥራይ ዘይኮነስ ነቲ ስፖርት ብሰንኪ ሮጀር ፌደረር ዝፈተውዎ ብዙሓት ሰባት ኣለዉ። ስዊዘርላንድ ድማ ከም ሃገር ኣምባሳደር ናታ ኣብ ኩሉ እተን ዓበይቲ ካምፓኒስ ናታ ናይ ስዊስ ብራንድ ኢሜጅ ናተን ሮጀር ፌደረር እዩ። ስለዚ ትሕትና ናቱ ንኩሉ ሰብ ንዓመታት ክሳብ ወዲ 38 ወላ 40 ቀሪቡ ኣሎ። ሙሉእ ዓመታት ብትሕትንኡ ዝፍለጥ ካራክተር። ዳትስ ዋይ ድማ ገለ ካብቶም ዝለዓለ ዝኽፈሉ ኣትለታት እዩ ኩሉ ግዜ። ስለምንታይ? ትሑት ስለ ዝኾነ ኩሉ ብራንድ ምስኡ ክሰርሕ ክብረት ይስምዖ። ከምዚ ዓይነት ካራክተር ዘለዎ ሰብ ድማ ሰብ ይፈትዎ። ኣብ ስፖርት ይኹን ኣብ ቢዝነስ ድማ እቲ ዝበለጸ ንሱ እዩ። So be very humble፣ ካራክተር ድማ ክህልወካ ጸዓር፣ ባህሪ ናትካ ብኸምዚ፣ ኢሜጅ ናትካ ብኸምዚ ክትሃንጾ። ከምኡ እውን think for yourself። This is very important። እቶም ጋንታኻ፣ እቶም ካምፓኒ ንዓኻ ኮንትራት ሂቦምካ ዘለዉ ይፈትውኻ እዮም፣ የፍቅሩኻ እዮም። ኣብዚ ግዜ እዚ ንፉዕ ስለ ዘለኻ ክኸባኸቡኻ እዮም። But always ንስኻ ንነብስኻ ናትካ ብራንድ ኢሜጅ ንነብስኻ ባዕልኻ ሕሰበላ። ንዓኻ ዝሓስቡልካ ክመስሉ ይኽእሉ እዮም። ካምፓኒስ ግን ኩሉ ግዜ ንዕኦም ዘርብሖም እዮም ዝቕምጡ። ስለዚ ገለ ዕንቅፋት ከጋጥም ከሎ ንዓኻ ዝትክእ ንምግባር ኣይክሰልችዎምን እዩ፣ ግዜ ኣይክወስዱን እዮም። ስለዚ ንስኻ ኩሉ ግዜ ማዕረቲ ነቲ ቲም ተበርክቶ ዘለኻ ጽቡቕ ዝምድና ዘለካ ንነብስኻ ናትካ ብራንድ ኢሜጅ ክህልወካ ኣሎ። ስለዚ ካብ ሕጂ ንድሓር ዋላ ኣብ ዝኾነ ፖይንት ናትካ ሶሻል ሚድያ ባዕልኻ ማነጅ እናገበርካ ምስቲ ህዝቢ ዳይሬክት ኮንታክት ግበር። ምክንያቱ እቲ ብራንድ ኢሜጅ ናትካ ምሳኻ ስለ ዝኸይድ። ኣብነት ሮናልዶ ኣብ ሪያል ማድሪድ ነይሩ፣ ኣብ ማንቸስተር ነይሩ፣ ኣብ ጁቬንቱስ ነይሩ። ኩሉ ግዜ ናቱ ኢንዲቪጁዋል ብራንድ ስለ ዘለዎ ኣብ ዝኸዶ ሮናልዶ ኦልሬዲ ነታ ቲም ይጠቕማ እዩ። ናቱ ቢግ ፎሎወር ስለ ዘለዎ። ኔይማር ከምኡ። ነዚኦም ፎሎው ግበሮም። Build your own brand from today። እንተዘይጌርካዮ ኣለኻ እንተዘየለ፣ that's very important። እንተዘይትገብሮ፣ ግዜ እንተዘይብልካ ሰብ ግበር ክሕግዘካ ዝኽእል። That's very important። ኣብ ሶሻል ሚድያ ክትእለኽ ኣይደልየካን እየ። It was one of the worst decision፣ ምክንያቱ ካብ ስራሕካ ስለ ዘደናጉ። ካልእ ድማ እንታይ ክብል ይደሊ? Be wise። ንእሽተይ ኢኻ ዘለኻ፣ ስፖርት ግን ኣብ ንእሽተይ ከለኻ እዩ ዝውዳእ። ስለዚ እታ ዕድመ ናይ ስፖርት ሓጻር ስለ ዝኾነት ኣመና ልቦና ከድልየካ እዩ። ኣብ ኢኮኖሚ ናትካ፣ ኣብ ኣካይዳ ናትካ፣ ናበይ ገጽካ ትኸይድ ኣለኻ፣ በቲ ዓወት ሰኺርካ መደባት ናይ ህይወትካ ፋሕፋሕ ክብለካ ክእል እዩ። ክንደይ ስፖርተኛታት ዘጋጥሞም መሰናኽል እዩ እዚ። ስለዚ ልቦና ከድልየካ እዩ። ምስ ለባማት ኣማኻርቲ ከድልዩኻ እዮም። ቀስ ኢሎም ክመጹኻ እዮም። But still ልቦና ኣገዳሲ እዩ። ንእሽተይ ከለኻ ፌመስ ስለ ትኸውን ዘለኻ ብዙሕ ልቦና ይሓትት እዩ ንሱ። ምኽንያቱ ነቲ ልቦና ስሒቶም እቲ ዝዓበየ ዝንኦም ዝኸሰርዎን እቲ ኩሉ ዕቤቶም ዘጥፍእዎን ውሑዳት ስለ ዘይኮኑ። And always think for your next move። ኩሉ ግዜ ድማ ዕላማታትካ ኣነጺርካ ንዕዖም ነቲ ካራክተር ናትካ ከይቀየርካ ዕላማታትካ ንጹር ብዝኾነ ናብ ዕላማኻ ክሰርሕ ዝበለጸ እዩ። ምኽንያቱ ኩሉ እቲ ዓወት እቲ ገንዘብ ውጽኢት ናይቲ ዕላማታትካን ስራሕካን እዩ። ስለዚ ንስኻ ናብ ዕላማኻን ዘበልካ ክሳብ ዘበልካ እቲ ካልእ ኩሉ ክምልኣልካን ክውስኸልካን ክድረበልካን እዩ። እዚኣ እታ ሓጻር መልእኽቲ ናተይ እያ። ጅሮ ዲ ኢጣልያ ተወዲኡ ኣሎ፣ ቱር ዲ ፍራንስ ይመጽእ ኣሎ። I'm sure ኢንተርማርሽ already they are smart። ኣብ ጥልያን ኣብ ጅሮ ዲ ኢጣልያ ክበጽሕዎ ዝኽእሉ ኩሉ በጺሖም ኣለዉ። ስለዚ next big thing ናቶም ቱር ዲ ፍራንስ እያ ክትከውን ትኽእል። ናብኣ ድማ ፉል ኤነርጂ ሂብካ፣ ፉል ዕረፍቲ ወሲድካ፣ ኮንሰንትሬት ጌርካ ዝለዓለ ወርልድ ስቴጅ ናብኡ ድማ ዝበለጸ ዓወት ከተምጽኣልና ክንጽበየካ ኢና። ንሕና ብኹሉ ዓቕምና ናትካ ደገፍትን ናትካ ሞራል ወሃብትን ኢና። ስለዚ ኣጆኻ ብምሉእ እቲ ህዝቢ፣ ህዝቢ ኤርትራ፣ ህዝቢ ኣፍሪካ፣ ወረ ክንደይ ክፋል ህዝቢ ዓለም እውን ምሳኻ እዩ ዘሎ። ንስኻ ነቲ ስፖርት ክትቅይሮ ትኽእል ሰብ ኢኻ። ንስኻ እቲ ሓድሽ ደም፣ ሓድሽ ኤነርጂ ነቲ ስፖርት ዘድልዮ ዝነበረ፣ ነቲ ሳይክሊንግ ዘድልዮ ዝነበረ ኮይንካ ኣለኻ። ስለዚ ንስኻ ብድሕሬኻ ዝመፁ ኤርትራውያንን ኩላቶም ናትናኤል ይኹን መርሃዊ እውን ነቲ ስፖርት ኢሜጅ ናቱ ኣብ ምቕያር ዓቢ ተራ ስለ ዘለኩም ዓቢ ፖተንሻል እውን ክህልወኩም እዩ። ስለዚ ኣጆኹም፣ ንሕና ድማ ኣብ ጎንኹም ኬድና ምጥቃዕን ንዓኻትኩም ሞራል ምሃብን ኣይከድክመናን እዩ። የስ፣ ኮሊፍካና ኢኻ፣ ንስኻ እውን ተኾሊፍካ ኢኻ ብዓብዩ፣ ግን ዘሎ ይበዝሕ። ጅሮ ዲ ኢጣልያ ዓመት ንዓመት ክህሉ እዩ። ቱር ዲ ፍራንስ ከምኡ። ጥዕናኻ ጽቡቕ ምህላውካ ግን ንዓና ልዕሊ ማንም ኣገዳሲ እዩ። እታ ቲምካ እውን ከምኡ ምግባራ ተባዕ ስጉምቲ ኢለዮ። ምኽንያቱ ስሱዓት ተዝኾኑ እቶም ምበሉ ነይሮም። ስለዚ that was also very noble decision ካብቲ ቲም። እዚኣ ትመስል ምኽሪ ናተይ፣ ክንከታተሎ ኢና። ነቶም ካልኦት ኣሕዋትና እውን ካቨሬጅ ክንህቦም ኢና። ንሎሚ ግን እዚኣ ንቢንያም፣ thank you so much ስለቲ ኩሉ ዝገበርካልና። ግን ካባኻ ንጽበዮ ጌና ብማንካ ከማን ኣየልዓልናሉን ኣለና። You gonna do a lot of good stuff for us, for yourself, for your country, for Africa. ንኢንታየር ወርልድ ድማ ጽቡቕ ኢመጅ ከተምጽኣሉ ምዃንካ ተስፋ ይገብር። እንተፈቲኹማ እዛ መልእኽቲ እዚኣ ሼር ግበርዋ። I hope ንቢንያም ትፈልጥዎ ድማ ኣብጽሕዎ፣ ግዜ እንተለዎ he can watch it, he can learn something from this። ኣነ ድማ ከም ወትሩ ንዓኹም ክሕግዝ እዩ ዝበልክዎ ወይ ንዓ ሕብረተሰብና ሞቲቬት ክገብር እዩ ዝበልክዎ ኮንተንት ክቐርብ እየ። እንተፈቲኹሞ ናትኩም ምትብባዕ፣ ናትኩም ሞራል፣ ናትኩም ሓበሬታ፣ ናትኩም ፊድባክ ድማ ስለ ዘድልየኒ ክጽበየኩም እየ እናበልኩ ክሰናበተኩም እየ። ኣብ ካልእ ስራሕ ክሳብ ንራኸብ ደሓን ኩኑ እብለኩም። ሰሰናዩ።